ኮሌጅ ምህንድስናን ቴክኖሎጅን ማይ ነፍሒ ቀዳም ዕለት 16 ሓምለ 2022 ኣካዳሚያዊ ትምህርቶምን ሃገራዊ ግቡኦምን ዘሰላስሉ ዘለዉ ተምሃሮ ንመበል 15 ግዜኡ ኣመሪቑ። እዞም 122 ደቂ ኣንስትዮ ዝርከብኦም 360 ተመረቕቲ ተምሃሮ ኮይኖም፣ ብዝተፈላለዩ 10 ዓውድታት ትምህርቲ ዲፕሎም፣ ሸሞንተ ድማ ናይ ዲግሪ ዓውድታት ትምህርቲ ብማንዛ ዝተመረቑ እዮም። ዝኸበርኩምን ዝኸበርክንን ተሳተፍቲ ጽምብል መበል 15 መመረቕታ ኮሌጅ ምህንድስናን ቴክኖሎጅን ማይ ነፍሒ፣ እንቋዕ ብደሓን መጻኹም። እምበኣር ወግዓዊ ናይ መመረቕታ ጽምብል ክንጅምር ስለ ዝኾንና፣ ሞባይላትና ከነጥፍእ ወይ ኣብ ሳይለንት ሞድ ክንገብረን ብትሕትና እዘኻኽር። ሓፍ ክንብል ብትሕትና እሓትት። ራይ ክብረት ይሃበልና፣ ንበሩ። ዝኸበርካ ዲን ኮሌጅ ምህንድስናን ቴክኖሎጅን ማይ ነፍሒ ዶክተር ካሕሳይ ንጉሰ፣ ዝኸበርኩም ኣባላት ኣካዳሚያዊ ኮሚሽን፣ ዝኸበርኩምን ዝኸበርክንን መምሃራንን ኣባላት ምምሕዳርን፣ ከምኡውን ነዚ ጽምብል ኣብ ዘዘለኹሞ ኮንኩም ብመስመራት ቲቪ ኤረን ድምፂ ሓፋሽን ትከታተሉ ዘለኹም ኩልኹም፣ ብፍላይ ከኣ ተመረቕቲ መበል 15 መመረቕታ ኮሌጅ ምህንድስናን ቴክኖሎጅን ማይ ነፍሒ፣ ክቡራት ወለድን፣ ሎሚ ቀዳም ዕለት 16 ሓምለ 2022 ኣብ ኮሌጅ ምህንድስናን ቴክኖሎጅን ማይ ነፍሒ ን5 ዓመት ኣብ ናይ ዲግሪ ፕሮግራም ከምኡውን ን3 ዓመት ኣብ ናይ ዲፕሎም ፕሮግራም ትምህርቶም ክከታተሉ ዝጸንሑ ብድምር 360 ተምሃሮ ትምህርቶም ብዓወት ዛዚሞም ዝምረቑሉ ክቡር ዕለት እዩ። ንተመረቕትን ንወለድን እንቋዕ ፍረ ጻማኹም እትጽምብሉሉ መዓልቲ ኣብቅዓኩም ዮሃና እብል። ከምኡውን ንፈተውትን ንማሕበረሰብ ኮሌጅ ምህንድስናን ቴክኖሎጅን ማይ ነፍሒ፣ ብሓፈሻ ኸኣ ንመላእ ህዝብን መንግስትን ዮሃና እብል። እምበኣር ካብዚ ቀጺለ ንዲን ኮሌጅ ምህንድስናን ቴክኖሎጅን ማይ ነፍሒ ዶክተር ካሕሳይ ንጉሰ መደረ መመረቕታ ከስምዓና ብኣኽብሮት ናብ መድረኽ ይዕድም። የቐኔለይ ዶክተር የማነ። ዝኸበርኩም ሓለፍቲ ክፍልታት፣ መምሃራን፣ ሰራሕተኛታት ምምሕዳርን ኮሌጅ ምህንድስና ቴክኖሎጂ ማይ ነፍሒ፣ ዝኸበርኩም ኣባላት ኮሚሽን ኣካዳሚ ኮሌጅ ምህንድስና ቴክኖሎጂ ማይ ነፍሒ፣ ብምኽንያት ሎሚ ዕለት 16 ሓምለ 2022 ንመበል 15 ግዜ ብማንዛ ዝካየድ ዘሎ ምረቓ ተምሃሮ ኮሌጅ ምህንድስናን ቴክኖሎጂን ማይ ነፍሒ፣ ንማሕበረሰብ እዚ ኮሌጅ ብምውካል ንኹሎም ተመረቕቲ 2022 እንቋዕ ሓጎሰኩም ክብል እፈቱ። ኮሌጅ ምህንድስናን ቴክኖሎጂን ማይ ነፍሒ ሎሚ ዕለት 16 ሓምለ 2022 ኣካዳሚያዊ ትምህርቶም ሃገራዊ ግቡኦምን ዘሰላሰሉ ዘለዉ ተምሃሮ እንሆ ንመበል 15 ግዜ 360 ተምሃሮ ብዲፕሎማን ብዲግርን ብማንዛ የመርቕ ኣሎ። እዚ ሕግታት ኮቪድ ኣብ ግምት ኣእትዩ ብውሱን ተሳትፎ ኣብ ኣዳራሽ እቲ ኮሌጅ ዝተኻየደ መደብ፣ ብማዕረግ ዲግሪ ዝተመረቑ 30 ብስነ ፍልጠት ምህንድስና ኮምፒውተር፣ 23 ብሜካኒካዊ ምህንድስና፣ 18 ብሲቪላዊ ምህንድስና፣ 17 ብምህንድስና ስነ ቀመም፣ 17 ብምህንድስና ስነ ባሕሪ፣ 15 ብምህንድስና ምምስራሕ ማዕድናት፣ 14 ብምህንድስና ዕደና፣ ሓሙሽተ ብኤሌክትሪካውን ኤሌክትሮኒካውን ምህንድስና፣ ብጠቕላላ 139 ተምሃሮ እዮም። ኣብ ናይ ዲፕሎም ፕሮግራም ከኣ 29 ብቴክኖሎጂ ሞተሮታት፣ 28 ብቴክኖሎጂ ንድፍን ቅያሳን፣ 26 ብቴክኖሎጂ ኤሌክትሮኒክስ፣ 24 ብቴክኖሎጂ ስነ ህንጻ፣ 22 ብቴክኖሎጂ መተግበሪታት ኮምፒውተር፣ 21 ብቴክኖሎጂ ዕደና፣ 19 ብቴክኖሎጂ ሕርሻ፣ 18 ብቴክኖሎጂ ኮምፒውተርን ምትእስሳር መርበባትን፣ 18 ብኤሌክትሮኒካዊ ቴክኖሎጂ፣ 16 ብቴክኖሎጂ መሳሓሊታት፣ ብድምር 221 ብዲፕሎማ ተመሪቖም። ኮሌጅ ምህንድስናን ቴክኖሎጂን ማይ ነፍሒ ምስቲ ዘለውዎ ብዝሒ ፕሮግራማት ትምህርቲ፣ ማለት ሸሞንተ ናይ ዲግሪ ፕሮግራማት፣ ስጋዕ 10 ዝበጽሕ ከኣ ናይ ዲፕሎማ ፕሮግራማት፣ እሞ ኸኣ ምስቲ ንውሓት ዓመታት ትምህርቲ ብቐጻሊ ሕጽረት ብቑዓት መማህራን ደቂ ሃገር ከጋጥምዎ ጸኒሑ ኣሎ። ይኹን እምበር፣ መንግስቲ ብዝገብሮ ዘሎ ገዚፍ ገንዘባዊ ወጻኢታት፣ ወጻእተኛታት ብምቑጻርን፣ ከምኡ እውን ኤርትራውያን መንእሰያት መማህራን ንወጻኢ ንማህደረ ትምህርቲ ተላኢኾም ስለ ዝተመለሱ፣ ነቲ ዝነበረ ሕጽረታት እንዳነከየ ክኸይድ ኣኽኢልዎ ኣሎ። ኮሌጅ ምህንድስናን ቴክኖሎጂን ማይ ነፍሒ ኣብ 2004 ኣብ ትሕቲ ጽላል ኢንስቲትዩት ቴክኖሎጂ ኤርትራ ዝተመስረተ ኮይኑ፣ ካብ ወርሒ 8 2018 ከኣ ርእሱ ክኢሉ ብምቋም፣ ብፍልጠትን ሞያን ዝተሃንጹ፣ ኣብ ሓያሎ ጽላታት ቁጠባ እዛ ሃገር ኣድማዒ ተራ ክጻወቱ ዝኽእሉ ክኢላታት ቴክኖሎጂን ምህንድስናን ኣሰልጢኑ ከመርቕ ጸኒሑን ኣሎን። ጻሞም እዩ ለከላው ዓንተ እወሎ መዓት። ዘምሃረኒ እዚ ክቡር ህዝቢ፣ እዚ ክቡር ህዝቢ፣ ጻሞም እዩ ለከላው። ሰነዳት ከም ዝሕብርዎ፣ ካብ ዝምስረት ኣትሒዙ ኮሌጅ ምህንድስናን ቴክኖሎጂን እዞም ናይ ሎሚ ተመረቕቲ ወሲኽካ ብድምር 6458 ተምሃሮ ብዝተፈላለየ ዓውድታት ፍልጠት ኣመሪቑ ይርከብ። ካብዚኦም እቶም 3293 ምሩቓት ብዲፕሎማ ክኾኑ ከለዉ፣ እቶም 3156 ምሩቓት ዲግሪ እዮም። ሳላ ብኹሎም ኣባላት እዚ ኮሌጅ ዝተኻየደ ጻዕሪ፣ ዳርጋ ኩለን ዲፓርትመንታት ዓቕመን ብዝፈቕዶ ንተምሃሮአን ብተግባር ዝተደገፈ ናይ ምህንድስናን ቴክኖሎጂን ስልጠና ትምህርትን ይህባ ኣለዋ። ከም መቐጸልታ ናይቲ ዝሓለፈ ክልተ ሰለስተ ዓመታት ክካየድ ዝጸንሐ ምምሕያሻት፣ ሞያን ተመክሮ ናይ ኣባላት ናይዚ ኮሌጅ ብምውህሃድን ከምኡውን ምስ መሻርኽትና ዝኾና መንግስታዊ ትካላት ብምትሕብባር ዝተፈላለየ ኣገልግሎት ክህቡ ዝኽእሉ ሓደ ዲጂታል ቤተ መጻሕፍትን ሓደ ዘመናዊ ናይ ሜትሮሎጂካል ስቴሽን ተተኺሎም ስራሕ ኣብ ምጅማር ይርከቡ ኣለዉ። ብቕዓት ናይዚ ኮሌጅ ካብ ግዜ ናብ ግዜ እንዳተመሓየሸ ይኸይድ እኳ እንተሃለወ፣ ዝጽበየና ዘሎ ስራሕ ግን ቀሊል ከም ዘይኮነ ኣጸቢቕና ስለ ንፈልጥ፣ ከይተሓለልና ጻዕርና ከም እንቕጽል ከነረጋግጸልኩም ንፈቱ። ዋላ እኳ እዚ ሎሚ ዓመት ዝካየድ ዘሎ መመረቕታ 2022 ብፍሉጥ ምኽንያት ብማንዛ ይካየድ እንተሃለወ፣ ብልብን መንፈስን ምስ ኩሎም ተመረቕቲ 2022 ኮሌጅ ምህንድስናን ቴክኖሎጂ ማይ ነፍሒ ብሓንሳእ ከም ዘለና ከረጋግጸልኩም እፈቱ። ዲን ኮሌጅ ምህንድስናን ቴክኖሎጂን ማይ ነፍሒ ዶክተር ካሕሳይ ንጉሰ ኣብ ዘስምዖ ቃል፣ ተመረቕቲ 2022 ሓደ ምዕራፍ ጉዕዞ ህይወቶም ዛዚሞም ናብ ካልእ ምዕራፍ ይሰጋገሩ ምህላዎም ተረዲኦም፣ ነቲ ገዚፍ ወጻኢታት እንዳገበረ ዘምህሮም መንግስትን ህዝብን ኤርትራ ሓላፍነት ተሰሚዕዎም ብተወፋይነት በብሞይኦም ኣብ ህንጸት ሃገር ክዋስኡን ኣድማዒ ተራ ክጻወቱን ለበውኡ ኣመሓላሊፉ። በዚ ኣጋጣሚ ጽምብል 2022 ናብዚ ንኽንበጽሕ ሓገዝን ድጋፍን ዝገበሩልና ኩሎም መንግስታውያንን ህዝባውያንን ትካላት ምስጋና ይብጻሕኹም። ንመጻኢ ኸኣ ምትሕብባርኩም ከይፍለየና ብኣኽብሮት ብትሕትና እሓትት። ዝለዓለ ምስጋና ንኹሉ ማሕበረሰብ እዚ ኮሌጅ ንዝገበርኩሞ ዝተፈላለየ ስራሕን ዘይተሓለለ ጻዕርን። ኮሌጅ ምህንድስናን ቴክኖሎጂን ማይ ነፍሒ ኣብዚ ዓመተ ትምህርቲ 48 ኤርትራውያን ዝርከብዎም 92 መምሃራን ዓጢቑ መስርሕ ምምሃርን ምስትምሃርን ኣሰላሲሉ። እዚ ኮሌጅ ዓቕምን ብቕዓትን መምሃራኑ ክብ ንምባል ናብ ዝተፈላለዩ ሃገራት ብምልኣኽ መኣዲ ፍልጠቶም ዘዕብይሉ ኣጋጣሚ ይፈጥር እዩ። ከም ኣብነት ንምጥቃስ፣ ሽዱሽተ ኤርትራውያን መምሃራን ኣብ ዝተፈላለዩ ሃገራት ናይ ዶክትሬት ትምህርቶም ይከታተሉ ኣለዉ። ካብዚ ብተወሳኺ ኣብዚ ዓመት እዚ ካልኦት ትሽዓተ እውን ንማስተርስ ወይ ድማ ካልኣይ ዲግሪ፣ ሰለስተ ንዶክትሬት ማህደር ትምህርቲ ዕድል ተዋሂብዎም ናብ ወጻኢ ሃገራት ከይዶም ትምህርቶም ክከታተሉ ምድላዋቶም ኣብ ምጽፋፍ ይርከቡ ኣለዉ። ብመሰረት ሃገራዊ ኢንስቲትዩት ላዕለዋይ ትካላት ትምህርትን ምርምርን ንኣካዳሚያዊ ኮሚሽን ኮሌጅ ምህንድስናን ቴክኖሎጂን ማይ ነፍሒ ዝሃቦ ስልጣን፣ ብዝተፈላለየ ዓውደ ትምህርቲ ኩሉ ዘድሊ ኣካዳሚያዊ ጠለባት ብግቡእ ኣገባብ ብምምላእ፣ ብኣካዳሚያዊ ኮሚሽን ኮሌጅ ምህንድስናን ቴክኖሎጂን ማይ ነፍሒ ድሕሪ ምርግጋጽን ምጽዳቕን፣ ሎሚ ዕለት 16 ሓምለ 2022፣ 221 ተምሃሮ ብዲፕሎማ፣ 139 ተምሃሮ ብዲግሪ፣ ኣብ 2022 ናይ መበል 15 ዙርያ መመረቕታ ምሩቓት 2022 ናይ ኮሌጅ ምህንድስናን ቴክኖሎጂን ማይ ነፍሒ ምዃኖም ብሽም ኣካዳሚያዊ ኮሚሽን ኮሌጅ ምህንድስናን ቴክኖሎጂን ማይ ነፍሒ ብወግዒ እሕብር። ደጊመ ንኹሎም ተመረቕቲ ዓመተ ትምህርቲ 2022 ኮሌጅ ምህንድስናን ቴክኖሎጂን ማይ ነፍሒ ብስመይን ብስም ኩሎም ኣባላት ማሕበረሰብ ኮሌጅ ምህንድስናን ቴክኖሎጂ ማይ ነፍሒ እንቋዕ ሓጎሰኩም ዮሃና እብል። ከምኡ እውን ንኹሎም ቤተሰብ ተመረቕቲ እንቋዕ ሓጎሰኩም። ዘለኣለማዊ ዝኽሪ ንሰማእታት ኤርትራ፣ ዓወት ንሓፋሽ። የቐንየለይ። ጉዕዞ ትምህርቲ ዋላ 1000 ግዜ እኳ ነዊሕ ይኹን፣ እንተተጸሚምካን እንተጽዒርካን ግን ፍረ ዘይትረኽበሉ ነገር የለን እሞ ብጣዕሚ ሕጉስቲ እየ በዚ ዕለት እዚ ምምራቐይ። ከኣ ኣብ ናይ ስራሕ ዓውዲ ከኣ ተማሂርካዮ ነበርካ ኣብ ግብሪ ውዒልካ ንህዝብኻን መንግስትኻን ምብርካት ስለ ዝኾነ ብጣዕሚ ደሓን እዩ። ዝኸበርኩምን ዝኸበርክንን ተመረቕቲ ኮሌጅ ምህንድስናን ቴክኖሎጂን ማይ ነፍሒ ዓመተ 2022፣ ዝኸበርኩምን ዝኸበርክንን ዕዱማት ኣጋይሽ፣ ዝኸበርካ ዶክተር ካሕሳይ ንጉሰ፣ ዲን ኮሌጅ ምህንድስናን ቴክኖሎጂን ማይ ነፍሒ፣ ዝኸበርኩም መማህራን፣ ዝኸበርኩም ሓለፍትን ኣባላት ምምሕዳር ኮሌጅ ምህንድስናን ቴክኖሎጂን ማይ ነፍሒ፣ እንኳዕ ናብ መበል 15 ዙር ጽምብል መመረቕታ ኮሌጅ ምህንድስናን ቴክኖሎጂን ብደሓን መጻእኩም። ኣቐዲመ ንተመረቕቲ እንኳዕ ናብዚ ክቡር ኣጋጣሚ ኣብቅዓና እንዳበልኩ፣ ንኹሎም ናብዚ ደረጃ ክንበጽሕ ዘይሕለል ጻዕሪ ዘበርከቱ ክቡር ህዝብን መንግስትን ኤርትራ፣ ወለድን ስድራ ቤትን፣ መማህራንን ማሕበረሰብ ኮሌጅ ምህንድስናን ቴክኖሎጂን ማይ ነፍሒ፣ ብስም ኩሎም ተመረቕቲ ኮሌጅ ምህንድስናን ቴክኖሎጂን ማይ ነፍሒ ዓመተ 2022 ደረት ዘይብሉ ምስጋና ይብጻሕኩም እብል። ኣብ ዝሓለፍናዮ ኣካዳሚያዊ ዓመታት ኮሌጅ ምህንድስናን ቴክኖሎጂን ማይ ነፍሒ ምስ ኩሉ ዘለዎ ሕጽረታት ትሕተ ቅርጺ፣ ብፍላይ ኣብ ዝሓለፋ ሰለስተ ዓመታት ብዘዋደዶ ላቦራቶሪታትን ወርክሾፓትን፣ ከምኡውን ብተግባር ዝተሰነየ ብኩሉ መዐቀኒታት ናይ ምህንድስናን ቴክኖሎጂን ተቐባልነት ዝረኸበ ፍልጠትን ሞያን ከም ዘዕጠቐና ከረጋግጽ እፈቱ። በዚ ኣጋጣሚ ከኣ ወሰን ዘይብሉ ምስጋና ይብጻሕኩም እብል። ኣብዚ ጽምብል መመረቕታ ተረኪበ ዘለኹ ተመራቒ፣ ንኹሎም ተመረቕቲ ወኪለ፣ ኩሎም ናብዚ ደረጃ ክንበጽሕ ዘኽኣሉና በብዓቕምናን በብዓውድናን ክንክሕስ ድልዋት ኢና እብል። ኣብ መወዳእታ ደጊመ ንኹሎም ተመረቕትን ፈተውቶምን እንኳዕ ኣብዚ ኣብቅዓኩም እንዳበልኩ፣ ንህዝብን መንግስትን ኤርትራ፣ ወለድናን ስድራ ቤትናን፣ መማህራንን ማሕበረሰብ ኮሌጅ ምህንድስናን ቴክኖሎጂን ማይ ነፍሒ ወሰን ዘይብሉ ምስጋና ይብጻሕኩም ይብል። ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ። ኣብቲ ኣጋጣሚ ቃል ዘስምዐ ወኪል ተመረቕቲ ተምሃራይ ኣይመን ኢብራሂም ብወገኑ፣ እዚ በጺሖሞ ዘለዉ ደረጃ ቀሊልን ብቐሊሉ ክብጻሕ ዝከኣልን ናይ መወዳእታ ክብጻሕ ዘለዎ ደረጃን ኣይኮነን ብምባል፣ ናብዚ በጺሖሞ ዘለዉ ደረጃ ንኽበጽሑ ዘኽኣሎም ህዝብን መንግስትን ኤርትራ፣ መምሃራንን ኣብያተ ትምህርትን ስድራ ቤትን ፈተውትን ከምኡ እውን ከባቢ ብምምስጋን፣ ብስም ኩሎም ተመረቕቲ ንምዕባለ ህዝብን መንግስትን ኤርትራ ብሓባር ክሰርሑ ምዃኖም መብጽዓ ኣትዩ። ንተሓጎስ ኩልና፣ ሕጂ ንሳዕስዕ፣ ንተሓጎስ ኩልና፣ ሓድሕድ ንበሃሃል፣ ንበሃሃል። ኣብ መወዳእታ ከኣ ኣብቲ ኣጋጣሚ ልዑል ነጥቢ ማለት ብማዕርግ፣ ብልዑል ማዕርግ፣ ብኣዝዩ ልዑል ማዕርግ ንዝወድኡ ተመረቕቲ በቲ ኮሌጅ ኣፍልጦ ተዋሂብዎም። ብተወሳኺ ካብ ነፍሲ ወከፍ ዓውደ ትምህርቲ ልዑል ነጥቢ ንዘመዝገቡ ተመረቕቲ እውን ምስክር ወረቐትን መዳልያን ንሓለፍቲ ክፍልታቶም ተዋሂቡ። ሽም እስከ ተሽም፣ ኣሃ፣ ሽም እስከ ተሽም፣ ኣሃ፣ ሽም። ኣታ ዝዓወት ክንደይ ይጥዕም። እዚ ዓወት ክንደይ ይጥዕም። ሽም እስክትሽም፣ ኣሃ፣ ሽም እስክትሽም፣ ኣሃ፣ ሽም። ኣታ እዚ ዓወት ክንደይ ይጥዕም። ሽም እስክትሽም፣ ኣሃ፣ ሽም እስክትሽም፣ ኣሃ፣ ሽም። ኣታ እዚ ዓወት ክንደይ ይጥዕም። ሽም እስክትሽም፣ ኣሃ፣ ሽም እስክትሽም፣ ኣሃ፣ ሽም። ኣታ እዚ ወሀለዮት ዝክረታ ወመስልዮት እለ ቀጣን ሐሪረት ከሽንዳሊ ተልበም መስከበ ዓውለ ቃሊ። ወእላ ሕያብ ፍረ ደም ተውሓዮ ኣገለታ ወሀለዮት ዝክረታ ወመስልዮት እለ ቀጣን ሐሪረት ከሽንዳሊ ተልበም መስከበ ዓውለ ቃሊ።